كمار عدم مرأي مننت وتابخا عبد فعم علل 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 ملحظ يخوض خلقتك زينة عوت جغنا سراويت تግራይ بشم افريكاو جنرال አሉላ አባነጋ ዝሰየሞ በርቃው መጥቃዕትን ዘመዝግበ ዘሎ ድሙቕ ዓወታትን ከም ዘበሰርናኩም ዝዝከር ኮይኑም ዝርዝር ሓበሬታን ምዕባለታትን እትወፍሪ እናተኸታተልና ክነቕርበልኩም ኢና ብዝበልናዮ መሰረት ካብ ወታደራዊ ወሃብ ቃል ሰራዊት ትግራይ ተጋዳላይ ገብረ ጻድቃን ዝረኸብናዮ መረዳእታ ከም ዝስዕብ ክነቕርበልኩም ኢና كمار عدم مرأي مننت وتابخا عبد فعم علل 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 ملحظ يخوض خلقتك وقعتا 11 سنة 2013 عامة مرت زجمرة وفري አሉላ አባነጋም ኣብ ልዕሊ ሰራዊት ፋሽስታዊ ጉጅላ አብይ አሕመድን ሰራዊት ዕሱብ ባዕዳዊ ውልቀ መላኺ ኢሳያስን ዝተጀመረ በርቃው መጥቃዕቲ ብልዑል ጸብለልታ ጅግና ሰራዊት ትግራይ ይቕጽለሎም وفري አሉላ አባነጋ حزون حيت سراويت تግራይ ንጸላእቱ ከይተረፈም ዘገረመን ዘስደመመን ጅግንነትን ውፉይነትን በርቃው መጥቃዕቱ በመቀጻል ኣብ ከባቢ ግጀት አድ ዕሽር ዝጀመሮ መጥቃዕቲ ካብ ናይ ክፍለ ሰራዊት ፋሽስት አብይ መበል 32 ሓደ እግረኛን ሓደ ድጋፍ ወሃብ ብርጌድን ካብ መበል 21 ክፍለ ሰራዊት ሓደ እግረኛ ብርጌድ ብድምሩም ሰለስተ ብርጌዳት حيت ሰራዊት ትግራይ ሙሉእ ንሙሉእ ደምሲስወነሎም ኣብዚ ወፍሪ አሉላ አባነጋ ጅግና ሰራዊት ትግራይ ሕነ ህዝቡ እንዳፈደም ጸላቱ እናደርዓነ በዓወት ይቅጽል ከም ዘሎም ወታደራዊ ወሃብ ቃል ተጋዳላይ ገብረ ጻድቃን ገሊጾመሎም ክሳብ ሕዚ ኣብ ወፍሪ ዝተሳተፉ ሓይልታት ጸላኢ ክፍላተ ሰራዊት 11 31 24 21 32 25 ሰራዊት ፋሽስት ጉጅላ አብይ አሕመድ እንትኾኑ ካብ ሰራዊት ዕሱብ ባዕዳዊ ውልቀ መላኺ ኢሳያስ አፈወርቅ ድማ ዝተወሰና ክፍላተ ሰራዊት ተሳትፈንየን ሰራዊት ትግራይ ተበቲንዩ ሕርጭዩ ሓደ ጋንታ ኣይመልእን ዝብል ዝተለመደ ነፍሒታት ጸላኢ በትጅግና መራሒ ውግእ ትግራይ አሉላ አባነጋ ዝተጀመረ ወፍሪ حيت ሰራዊት ትግራይ በተሳትፎ ህዝብ ትግራይ ተዓጅቡ መስተንክራ ዓወታት የመዝግበሎም ጽንዓትን ጅግንነትን መለለይ ዝኾነ ሰራዊት ትግራይ ንክፍላተ ሰራዊት 31 11 ንመራሕቶም ሓዊሱ ሙሉእ ንሙሉእ ዝደምሰሰን ትኸውን ክፍላተ ሰራዊት መበል 32 25 ድማ ፍርቂ ሓይሎም እንትንምሰስ ክፍላተ ሰራዊት 24 እውን ክልተ ሲሶ ሓይሉ ከም ዝተደምሰሰም እቶም ወሃብ ቃል ገሊጾመለው حيت ሰራዊት ትግራይ ነቲ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ እውን ሕቁ ብምስባር ከቢድ ስዕረት ክጉምገም ከም ዝገብሮ ተገሊጹሎም عبز وفري كونريل حسين زتبحاله عزازي كفل سراويت 11 زركبهم لعل 1300 سراويت صلاعي زتمارخون تخونم برقاو متقعتي جغنا سراويت تግራይ زدنگصو ካብ ሞትን ምምራኽን ዘመለጠም ኃይል ጸላእ ድማ አቁሉ ጸቢብዎ አጽዋሩ ራሕርሑ ኣብ ምህዳም ይርከብ بتوساخي بركت زبلا أطوار صلاعي أبيد حيت سراويت تግራይ أتاو خوينሎም زاجد 14 مدافع 120 كلتن 10 مورتر 80 كلتن 3 مورتر 120 7 زو 23 لعل 60 عبيتي ماخلوتن انا اشتون مرخبت الراديوتات لعل 8 زتفلاليا مخاين بركت زبلو دشقا ماخلاي برتات باشحات زغمت دقات برتاتن طيايتن وتادراو ناوتن صنعاتن جግንነትን መለለዩ በዝኾነ ሰራዊት ትግራይ ተመንዚዑ ተመሊሱ ጸላኢ ኣብ መቅጥቃጥ ውዕልሎም ኣብ ወፍሪ አሉላ አባነጋ جግንነትን ጽንዓትን መለለዩ ዝኾነ ሰራዊት ትግራይ ካብ ንጽበዩን ላዕሊ መስተንክራው ዓወት ዝተመዝገበሉ ይክብሎም ወታደራዊ ወሃብ ቃል ሰራዊት ትግራይ ተጋዳላይ ገብረ ጻድቃን ገሊጾመሎም አብዚ መስተንክራው ዓወታት ዝተመዝገበሉ ወፍሪ አሉላም ተሳትፎ ህዝብ ትግራይ ውግአት ኣብ ምልዓል ሰንቅማይ ኣብ መቀባል አገዳሲ ሓበሬታታት ኣብ መሃብ ዝለዓለ መንባሩ መንግስት ትግራይ ዝኾርዓሉን ዝተሓበነሉን እዩ እዚ ህዝብ ትግራይ ዘበርክቶ ዘሎ ኩሉ መድያው ተሳትፎ በመቀጻል ህይወት ጸላኢ ክሕጽርን ዓወት ትግራይ ከቀላጥፍን እቶም ወሃብ ቃል ጻውዒቶም አቅሪቦም ኣለዎም
ዝኸበርኩም ተመልከቲ ቴሌቪዥን ድምፂ ወያነ ትግራይ ንሕና እውን ጅግና ሰራዊት ትግራይና ዘመዝግቦም ዘሎ ዓወታት ብመቐፀልታ ናባኹም ከምንነብል ክንገልጽ ንፈቱ ብዝምዝገቡ ዘለዉ ዓወታት ንብምልእኹም ደገፍትን ፈተውትን ቃልሲ ህዝቢ ትግራይ ኣብ ውሽጢ ዓድን ወፃን ዘለኹም ተመልከትና ድማ እንኳዕ ደስ በለኩም ክንብል ንፈቱ ሃልዋትናን ድሕንነትናን ብቕልጽምና ትግራይ ትስዕር ሰላም مرأي مننت وتابخا عبد فعم علل ملحظ محيخ خلقتك تعنا باللي كم يتصالحوا كبرات تملكتي تلفزيون دمص ويانه تግራይ ጅግና ሰራዊት ትግራይና በዘመዝግቦም ዘለው ተደራርባ ዓወታት ሕዝውን ደጊምና እንኳዕ ደስ በለኩም ክንብል ንፈቱም ነዚ ዕለትና በዘዳለና አልኹም ዜናታት ድማ ክነሰጋግረኩም ኣብዚ ሕዚ ሰዓት ኣብ ትግራይ ተኸሲቱ ዘሎ ሓደጋ ጥሜት ከምቲ ስርዓት ደርግ ኣብ 1977 ዓመተ ምህረት ዝገበሮ መንግስቲ ፋሽስት አብይ አሕመድ ኾነ ኢሉ ዝፈጥሮ ዘሎ ከም ዝኾነ ዘጋርዲያን አቃሊዕሎም ኣብ 1977 ዓመተ ምህረት ዝተኸሰተን ክሳብ 1 ሚልዮን ህዝቢ ዝቐተለን ሓደጋ ጥሜት ብቐንዱ ውጽኢት መንግስታዊ ፖሊሲ ስርዓት ደርግ ከም ዝኾነ ቃልሲ ህዝቢ ትግራይ ንምጭንፍላቕ ዝዓለመ ከም ዝነበረን ዝሓበረ ዘጋርዲያን ኣብዚ ሕዚ እዋን ድማ ተመሳሳሊ ሓደጋ ጥሜት ኣብ ትግራይ ከም ዝተኸሰተን 5.5 ሚልዮን ተጋሩ ረድኤት ከም ዘድልዮምን ጸብጺቦም ካብ ውሽጢ ዞም ወገናት ልዕሊ 350,000 ብጥሜት እናተሰቃዩ ከም ዝርከቡን 2 ሚልዮን ሰባት እውን ኣብ ውሽጢ ሓጽር ግዜ ግዳያት ጥሜት ክኾኑ ከም ዝኽእሉን እቲ ዜና ገሊጹሎም ከምቲ ስርዓት ደርግ ረድኤት ንዝጠመዩ ወገናት ከይከፋፈል ይኽልኽል ዝነበረ ሎሚ ድማ ፋሽስት አብይ አሕመድ ምስ ሓይልታት ትምክሕቲ ክልል ኣምሓራን ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቅን ብምውዳድ ሰብኣዊ ሓገዝ ናብ ዝተጸገሙ ወገናት ከይባጻሕ እናገበረ ከም ዝርከብ እቲ ዜና ኣመልኪቱሎም በተወሳኺ ፋሽስት አብይን ውልቀ መላኽ ኢሳያስን ህዝብታት ትግራይ ብጥሜት ንምውዳእ ማይን ጸባን ኮይኖም እናሰርሑ ከም ዝርከቡ ወታደራት ክልቲኦም ፋሽስታውያን መራሕቲ ንብረት ህዝቢ ትግራይ ዝኾነ እኽሊ ኣብ ቆፎን ግራትን እናሃለወ ከም ዝዘረፉን ከም ዘቃጸሉን ከምኡውን ኣብ ዑር ሕርሻ ከም ዝሓረዱን ሓቢሩሎም ብዘይካዚ እቶም ጸላእቲ ሰላማውያን ሰባት ከም ዝጨፍጨፉ ጾታዊ መጥቃዕቲ ከም ዝፈጸሙን ትካላት ሕክምና ከም ዝዕነውን እዚ ድማ ኣካል ነቲ ጥሜት ከም መሳርሒ ኩናት ምጥቃም ዝብል ፖሊሲ ፋሽስት አብይን ውልቀ መላኽ ኢሳያስን ከም ዝኾነ እቲ ዜና ኣፍሊጡሎም بعلول باندا ابراهام بلاي زمرحن مثلني فاششت ابي احمد زخونن بوجله اب كتما شرن داسلاسن زنبرو لعلي 5000 تمزابلت وغنات بحيلي كابت زنبرولو معقب كم زسوغوغم تغليصلهم ازي بعلول باندا ابراهام بلاي زمرح مثلني نزوم تمزابلت وغنات كابتوم عقبهم زنبرو ابيات تمرتي بوتادرات فاششت ابي غيروم كم زبارروم دمص امريكا صبصيبلهم ادوشو منطقل زخونا كيدان ولد مريم اتبوجله مثلني كيف توام بحيلي كابت ናሉ ዝነበራ ቦታ ከም ዝሰጎገን ተዛሪበናለዋ እዞም ወገናት ኣብ ካሊ ቦታ መዕረፊ ከም ዝተዳለወሎም ዋላኳን ተነገሮም እቲ ዝተባረሩሉ ኩነታት ግና ብታህዋኽን ዕግርግርን ዝተሓወሰን ህሞት ከም ዝተፈጸመን ገለ ህፃናት ድማ ካብ ወለዶም ተፈልዮም ከም ዝጠፍኡን እቲ ዜና ሓቢሩሎም ኣብ ከተማ እንዳስላሰ ዘለው ተመዛበልቲ ቅድሚ ወራር ጽቡቕ መነባብሮ ከም ዝነበሮምን ሕዚ ግና ንብረቶምን ጥሪቶምን ብሓይልታት ትምክሕቲ ክልል ኣምሓራ ከም ዝተዘመቱን ድምፂ ኣሜሪካ ኣመልኪቶም ኣይተበላይ ኣበራ ኣብ ምዕራብ ትግራይ ምሽላ ዘፍሪሉ ሰፊሕ ግራት ከም ዝነበሮምን እቲ ወራር እንትፍጸም ግና ጥራሕ ኢዶም ከም ዝተፈናቀሉን እንትገልጾም ዓለም በላይ ድማ ከፍታ ብዕጡቃት ኣምሓራ ተዘሚታ ኣደዳ ምፍነቃልን ጸገምን ከም ዝኾነት ገሊጻላ خبر وزمانا ورجع زي سكالو جمغي تاريخنا وجمغي حبرنا زحسس بزلولو حلواتنا دحننتنا بقلص امن فلسفنا زيتوا بحيلي من قد نتحكم نسقرو ببلحات نسقرو بعقلي
ኣብ ልዕሊ ደቂ ኣንስትዮ ትግራይ ዝተፈጸመ ጾታዊ መጥቃዕቲ ሓደ ካብቶም ቀንዲ መለለይ ግፍዕታት ጸላኢ ከም ዝኾኑ ተሓቢሩሎም ወታደራት ፋሽስት ኣብይ ኣሕመድ ምልሻታት ሓይሊ ትምክሕቲ ክልል ኣምሓራን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ንደቂ ኣንስትዮ ትግራይ ተጎጂሎም ከም ዝተጋሰሱን ናብ ማህፀንን ሩስን ሓፂን ከም ዘእተውልንን ኣብ ልዕሊአን ካልኦት መዘና ኣልቦ ግፍዕታት ከም ዝፈጸሙን እዚ ድማ ኾነ ተባሂሉ ንኽመኽናን ተጋሩ ህፃናት ከይወልዳን ብምዕላም ከም ዝተፈጸመ ዩኒቨርሲቲ ቲፍቱስ ጸብጺቡሎም ኣብ ትግራይ ጾታዊ መጥቃዕቲ ዝፈጸሙ ኣካላት ናብ ሕግ ንኽቐርቡ ተደጋጋሚ ጻውዒት ከም ዘቐረበን ዛጊድ ግና ዘዕግብ ምላሽ ከም ዘይተዋሃበን ፍሉጣት ኣባላት ፓርላማ ፖለቲከኛታት ምሁራት ጋዜጠኛታትን ተሓለልቲ ሰብኣዊ መሰላትን ዓለምና ኣብ ዘውፅዎ ሓበራዊ ጽሑፍ ኣፍሊጦም ኣለዉ እዞም ፍሉጣት ውልቀ ሰባት ባይቶ ጸጥታ ውድብ ሕብራት ሃገራት ኣብ ትግራይ ዝተፈጸመ ጾታዊ መጥቃዕቲ ዝዳኒ ዓለም ለኸ ቤት ፍርዲ ንኽጣየሽን ገበነኛታት ድማ ተሓተት ንኽገብርን ኣብ ልዕሊ ምጽውዖም ኣባላት ባይቶ ጸጥታ ዝኾነ ሃገራት ኢትዮጵያን ኤርትራን ሰራዊተን ካብ ትግራይ ክሳብ ዘውፅኣ ገንዘባዊ ሓገዝ ንኸይግበረለን ኣተሓሳሲቦም ኣለዉ ኣብ መወዳእታ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ዝተፈላለዩ ከባቢታት ትግራይ መዳርግቲ ኣልቦ ግፍዕታት ከም ዝፈጸመ ይፍለጥ እዩ እቲ ዕሱብ ባዕዳዊ ሰራዊት ኣብ ዞባ ምብራቕ ትግራይ ወረዳ ኢሮብ ታሪኽ ይቕረ ዘይብሎ ዘስካሕክሕ ጨፍጫፍ ዝፈጸመ እንትኸውን ናይዚ ምርኣያ ድማ ኣብ ከባቢ ዓሊቴና ን13 ኣባላት ሓደ ስድራ ብኣልማሚት ከም ዝቐተለ ትግሃት ዶትኮም ጸብጺቡሎም ካብ ውሽጢ እዞም ስድራ ሓደ ወዲ 16 ዓመትን ሰገን ብሂወት ተሪፉ ኣብ ምዕቆቢ ተመዛበልቲ ወገናት ከም ዝርከብ እቲ ዜና ሓቢሩሎም እዚ ሰገን ካብቲ ባዕዳዊ ሰራዊት ተሓቢኡ ብሂወት ክተርፍ ከም ዝኽኣለ ገሊጹሎም እምበር ከስ እዚ ኸበርኩም ተመልከቲ ቴሌቪዥን ድምፂ ወያነ ትግራይ ዕለታዊ ዜናታትና እውን ነዚኦም ይመስሉ ነይሮም ስለምክትታልኩም ኣመስግና ኣለና ሃልዋትናን ድሕንነትናን ብቕልጽና ትግራይ ትስዕር ሰላም